زخبركم تختتل تدهاي تي في بروخ سنبت بمناي على توزينا سبورت يقربلكم سنناي متكتل ማንቸስተር ዩናይትድ ነታ ፕሪሚየር ሊግ ዝደኸመ መስመር መከላኸል ዘለዋን ዝበዝሐ 18 ሽውታስ ተመዝግባን ወስትሮም ዓዲማ ቀደማይ ነሜዳ ዓወት ዘዓመት ከተመዝግብ ዳኣ ተኸልምበር ሕጁን ኣብ ኦልትራፎርድ ተንፅባርቆ ዘላ ዘየእምን ብቕዓስ ቀፂል እዩ ንዕረፍቲ ብዙሕ ከዛርብ ዝኽእል ፍፃሜታት ከይትረኣዮ ኣንቶኒ ማርሻል ፊት ንፊት ምስ ሓላው ልዳ ጆንስቶን ተራኺቡ ዘባኸና ገዲፍካ ዩናይትድ ንሚዛን ፀወታ ሒዛቶ ዝጥቀስ ፈተነታትን ሰሓቢ ፀወታን ኣርእያ ክትብላ ኣየድፍርን ብመንፅር ብቐሊሉ ክትዕወተ ሉ ትግምቶ ፀወታ ምስ ምንባሩ ድሕሪ ዕረፍቲ ዌስት ብሮም ፍጹም ቅላዕ ተፀዊዒላ ብሩኖ ፈርናንደስ ካብ ጌጋ ፖል ፖግባ ኣብ ልዕሊ በለሪን ዝፈፀማ ከይተማህረ ብዝፈፀመ በደል ቪድዮ ዳንነት ነዛ ምትንኻፍ ዝተረኣያ ፍፃሜ ንኽትረአ ንዳኛ ፀዊዓቶም ዳኛ ዴቪድ ኮተ ድማ ነዛ ሂብዋ ዝነበረ ዝእምን ምትንኻፍ ኣይረኣኹላን ኢሉ ሰሪዝዋ ድሕሪ ፀወታ ኣካታዒት ውሳኔ ኮይና ይዝረበላ ኣሎ ኣካፋሊ ዌስት ብሮም ማቲው ፔረራ ፊት ንፊት ምስ ሓላ ውልዳት ዲሃያ ተፋጢጡ ዝፈተና ኩዕሶ ብእግሪ ዝስጳኛዊ ሓላ ውልዳት ምስ ዝሓነት ኣብ ሓደ ልዳት ዝኽለት ኩዕሶ ብርኖ ናብ ልዳት ምስ ለኣኻ ኣብ ኢ ተኸላኸላይ ዌስት ብሮም ተተንኪፋ ንዩናይትድ ፍጹም ቅላዕ ተዋሂባ ብሩኖ ፈርናንደዝ ሕጂ እውን ንቐዳመይ ትስሒቱ ሓላው ልዳት ጆንስቶን ክልተ እጋሩ ቀዲሙ ካብ ሕንፃእ ስለ ዝኣለየ ተደጊማ ኣመዝጊቧ ዩናይትድ ድማ በዛ ሸርቶ ሓደ ባሮ ተዓዊታ ኣብ ሕቕፊ ዩናይትድ ንትሽዓተ ዓመታት ዝዓበየ ሓላው ልዳት ዌስት ብሮም ሳም ጆንስቶን ንፈተነታት ራሽፎርድ ማርሻልን ማጓየርን ዝርከቦ እትዋት ፈተነታት ብምድሓን ጋንቲኡ ክሳብ 94 ደቕ ሓንቲ ነጥቢ ንምርካብ ክትቃለስ ኣብ ፀወታ ፅኒሕዋይ ዩናይትድ በዛዕወት ኣብዛ ዓመተ ውድድር ንፈለማ ግዜ ምስ ላዕለዎት 10 ጋንታት ክስራዕ ናብ ታሽዓይ ተርታ ደይባ ነታ ኣቐዲማ ብቶተንሃም 2 ባዶ ዝተረትዐት ጎረቤታ ማንቸስተር ሲቲ ናብ መበል 11 ተርታ ደፊኣታ ካብ ትዕዝብታት ዝፀወታ ንምግላፅ ቀዳማይ ሶልሻየር 2 ምክልኻል ኣካፈልቱን ስለምንታይ ኣብ ዓበይቲ ፀወታት ኣንፃር ዓበይቲ ክለባት ብ2 እናተኸላኸሉ ዘካፍሉ ምፅዋት ንቡር ዝውሰድ እዩ ማለት 4-2-3 ሓደ ምስ ከም በዓል ዌስት ብሮም ኣብ መበል 18 ተርታ ዝተሰርዓን ምክልኻልን ብዙሕ ሸወታት ዘዝርቕን ግን ስለምንታይ ከም ዓባይ ጋንታ ክከላኸላ ኢሉ ንማትችን ፍሬድን ቅድሚ 4 ተኸላኸልቱ ኣሰሊፉ ኣምልክት ሕቶ ዝተርፍ እዩ ኣብ ከምዚ ዓይነት ግጥም ቅዲ ፀወታ 4-1-3-2-1 ምክልኻል ምክፋል ኣሰሊፉ ዝተረፉ ናይ ምጥቃዕ ባህር ዘለዎም ኣካፈልቲ ኣብ 79 ደ ተቐይሩ ዝኣተወ ዶኒ ቫንደበክ ምስላፍ እቲ ተመራፂ እዩ ኣንፃር ትሑት ስም ዘለዎን ጋንታትን ካልኣይ ማርሻል ፀወታ መቕታል ዝፅገም ኣጥቃዓይ እታ ዝበለፀት ዓመተ ውድድር ኣንቶኒ ማርሻል ዝሓለፈ ዓመት ብጠቕላላ 22 ሸወታ ዝምዝግብላ ካብዛ ድምቕቲ ዓመቱ ግን ነዛ ዓመት ብፅልግልግ ጀሚርዋ ንሰለስተ ፀወታት መቕፅዑ ከይኣክል ኣብ ከምዚ ኣቐዲሙ ብሸወታት ክዕፆ ዝግብኦ ንስ ፀወታ ንምዝጋብ ክሰሓ ክትሪኦ ማንቸስተር ዩናይትድ ቀታሊ ኣጥቃዓይ መድለያዶ ክትብል ዘገድድ እዩ ሳልሳይ ሳም ጆንስተን ገረብ ብሓኽላ ጌር ወምሲ ኣብ ማንቸስተር ዩናይትድ ዝዓበየ እዚ ሓላው ርዳት ናብ ቀዳሜይቲ ጋንታ ከይሰገረ 7 ግዜ ብልቓሕ ናብ ዝተፈላለያ ክለባት ተላኢኹ ኣብ መወዳእቱ ኣብ 2018 ናብ ዌስት ብሮም ተሸይጡ መበል 100 ፀወትኡ ድማ ኣካይዱላ ነዛ ነጥቢ ሒዛ ንክትወፅእ ንዩናይትድ ዓጊትላ ዘምስየ እሞ መወዳእትኡ ግን ብፍፁም ቅላዕ ብርኖ ሓንቲ ሸቶ ዝሓለፈቶ ዩናይትድ ብርኪ ዝበሉ እንግሊዛውያን ሓለውቲ ልዳት እኳ ከተፍርን ተኸኣለት ዲሃያ ንዝሓለፉ 8 ዓመታት ንልዳታ ሒዝዎ ክሳብ ዝሃለወ ግን ተሰለፍቲ ክኾኑ ተፀጊሞም ናብ ካልኦት ክለባት ክለኣኹ እዚ ሕጂ ካልኣይ ሓላው ልዳት ዘሎ ዲን ሂንደርሰን ሓደ ካብኣቶም እዩ ራብዓይ ቫንደበክ ካብ ፈለማ ዝስለፈላ ፕሪምየር ሊግ የማዕዶም ኣብ መበል 79 ደ ንራሽፎርድ ተኪኡ ዝተሰለፈ ኣብ ክራማት 40 ሚሊዮን ፓውንድ ተኸፊልዎ ምስ ልዑል ትፅቢ ዝተዓደገ ዶኒ ቫንደበክ ክሳብ ሕጂ ካብ ፈለማ ዝተሰለፈላ ፀወታ ፕሪምየር ሊግ የላን ዩናይትድ ክትዕድጎም ከላ ትሒዙ ኣበይ ከተሰልፈ እያ ዝብል ሕቶ ዘይተላዕለ ኣይኮነን እዛ ሕቶ ክሳብ ሕጂ መልሲ ረኽበትን ዶኒ ኣብ ቀዳሞት 11 ተፃወቲ ከእትዎ ዝኽእል ብቕዓት ኣብተን ተቐይሩ ዝኣተውን እውን ከየንፅባርቕ ሞራል ስኢኑ ዘሎ ይመስል
ኣብ ካልእ ፀወታ ፕሪምየር ሊግ ቀዳም ቅድሚ ክልተ ሰሙን ኣብ ኤምሬት ስታድዮም ብሰለስተ ሸወታታ ንኣርሰናል ዘዕንወት ኣስቶን ቪላ ኣብ ሜድኣ ብብራይተን ክልተ ብሓደ ተረቲዓ ዝረኸበቶ ስም ኣራጊፋ ድሕሪ ምዕፃዊ መስርሕ ምስስጋር ተፃወቲ ካብ ኮንትራት ነፃ ብምንባሩ ምስ ብራይተን ዝተፀንበረ ናይ ቅድማት ቃይ ማንቸስተር ዩናይትድን ኣርሰናልን ዳን ወልበግ ኣብ መበል 12 ደቕ ካብ ፍርቂ ሜዳ ልዳቶም ከፊቶም ንዝወፁ ተኸላኸልቲ ኣስቶን ቪላ ገዲፉ ንሓላው ርዳት ኤሚሊያኖ ማርቲነስ ሸንጢሩ ብዘመዝገባ ሸቶ ብራይተን መሪሕነት ሒዛ ድሕሪ ዕረፍቲ ኮንሳና ኣስቶን ቪላ ኣብ 47 ደቕ ማዕረት ግብራ ሸቶ ድሕሪ ምምዝጋቡ ንመዕወቲ ሸቶ ብራይተን ማርች ኣብ 56 ደቕ ኣመዝጊቡ ቪላ ካብ ድሙቕ ዓወት ናብ ስዕረት ተሸኺላ ኣብ ተወሳኺ ሰዓት ኣስቶን ቪላ ዝረኸበታ ፍፁም ቅላዕ ምትንኻፍ እናሃለዋን ከሎ ማእከላይ ዳኛ ብቪድዮ ዳንነት ተሓጊዙ ንዝሰረዛ ኣሰልጣኒ ዲን ስሚዝ ፍፁም ቅላዕ ከመይ ክኸውን ዝድለ ዘለኮ ምርዳእ ኣብዩኒ ክብል ከምዝኣርመሞ ገሊፁ ኣስቶን ቪላ ተዓዊታ ናብ ላዕሎት 4 ጋንታት ካብ ምፅምባር ክትዕንቀፅን ከላ ብራይተን በዝዓወት ነጥባና 9 በሪኻ ኣብ መበል 16 ላ ሻምፒዮን ላሊጋ ሪያል ማድሪድ ንዝሕቱል ጉዕዝኣ ኣብ ቪያሪያል ቀፂላቶ ሓደ ብሓደ ተፈላለያ ክልተ ነጥቢ ጥፊኣ ኣብ ካልኣይ ደቕ ማርያኖ ብርእሱ ብዘመዝገባ ሸቶ ማድሪድ ብፅቡቅ ዝተበገሰት እኳ መሲላ እንተነበረት ብርክ ዝበሉ ብሉፃት ተፃወታ ብማህረንቲ ዝኸሰረ ዛጋንታ ኣብ ልዳታ ንናይጀርያዊ ሳሙኤል ችክዌዝ ሓንኩላ ስለ ዘውደቐቶ ሞሬኖ ፍፁም ቅላዕ መዝጊቡ ፀወታ ድማ ሓደ ብሓደ ተዛዚሙ ድሕርዛ ማዕረ ዝገበረ ሸቶ ሞሬኖ ነዛ ብኡናይ ኤምረት እለ ዘላ ቪያሪያል ከተዕውት እትኽእል ዝነበረት ካልአይቲ ዕድል ብራፋኤል ቫራን ተዓጊቱ ዋንበር ቀዳማይ ደረጃ ላሊጋ ሒዛ ማሓደረት ሪያል ማድሪድ ብ17 ነጥቢ ራብዓይ ተርታ ሒዛላ ዝዓበየ ፀወታ ላሊጋ ባርሴሎና ናብ ስቴድየም ዋንዳ ሜትሮፖሊታኖ ተጓዒዛ ኣንጻር ኣትሌቲኮ ማድሪድ ዘካየደቶ እዩ ነይሩ ኣትሌቲኮ ማድሪድ ነዛ ልዕሊ ካልእ እዋን ብቕዓታ ባይታ ዘቢጡ ምሕደርኣ ጋዕዝዩ ሞራል ተፃወታ ትሕቲ መሬት ተቐቢሉ ዘሎ ባርሴሎና ንጌጋ ሓላው ርዳታ ኣንድረስ ትረስተገን መዝሚዛ ዕረፍቲ ኣብ ምእካሉ ቤልጅማዊ ያኒ ካራስኮ ብዘመዝገባ ሸቶ ሓደ ባዶ ረቲዓታ ትረስተገን ተኸላኸልቱ እናሃለው ኣብ ዘይምልከቶ ቦታ ካብ ልዳቱ ኣርሒቑ ብምውፃእ ኩዕሶ ከይርከባ ብካራስኮ ተወሲዳቶ ኣተመዝጊባ እዚ ዓወት ንኣትሌቲኮ ድሕሪ 10 ዓመታት ኣብ ላሊጋ ንባርሴሎና ክትረትዓ ንዲየጎ ሲሞነ ድማ ቀዳማይ ዓወቱ ኣብ ልዕሊ ባርሴሎና ክፅምብል ዝገበሮ እዩ ብዓብኡ ድማ ኣትሌቲኮ ማድሪድ ካብ ሪያል ሶሲዳድ ብሓደ ፀወታ ተረፍ እናሃለዋ ብ20 ነጥቢ ተማዕራርያ ብፀብለልታ ሸቶ ተበሊፃ ካልኣይ ደረጃ ሒዛላ ሪያል ማድሪድ ብሓደ ፀወታ ካብ ኣትሌቲኮ ዝያዳ ተፃዊታ ክንሳ ብ3 ነጥቢ ክድሕርን ከላ ባርሴሎና ኣብ 10 ተርታ ተሰሪዓ ካብ ኣትሌቲኮ ማድሪድ ብ9 ነጥቢ ትድሕር ብዙሓት ተንተንቲ ግጥማት ላሊጋ ስጳኛ ንበቕዓት ዘን ክልተ ዓበይቲ ክለባት ተዓዚቦም ሲሞነ ጋንቲኡ ብዝግባእ እንተዳ ወዲቡ ኣትሌቲኮ ማድሪድ ቻምፒዮን ዘይትኾነሉ ምኽንያት የለን ባህልቲዮም ኣብ ግጥም ቡንደስሊጋ ጀርመን ባየር ሙኒክን ኣርቢ ላይፕዚግን ነጥቢ ኣብ ዝኸሰራሉ ድሕራ ዝገጠመ ዶርትሙንድ ገፊሕ ዓወት ኣመዝጊባ ባየር ሙኒክ ንወርደር ብሩመን ዓዲማ ሓደ ብሓደ ተፈላለያ ዕረፍቲ ቅድሚ ምውፅአን ኤገስቲን ንብሩመን መሪሕነት ክትሕዝ ኣመዝጊቡላ ድሕሪ ዕረፍቲ ድማ ኪንግስሌ ኮማን ነታ ኣመዛዝሚ ግጥም ሻምፒዮንስ ሊግ ኣንጻር ፒኤስጂ ዘመዝገባ ትመሳሰል ሸቶ ኣውፂሩ ፀወታ ድማ ብናይ ሓባር ውፅኢት ሓደ ብሓደ ተዛዚሙ ኣርቢ ላይፕዚግ ናብ ፍራንክፈርት ተጓዒዛ ብተመሳሳሊ ሓደ ብሓደ ተፈላለያ ባርኮክ ንሸቶ ፍራንክፈርት ቅድሚ ዕረፍቲ ፑልሰን ድማ ንሸቶ ላይፕዚግ ድሕሪ ዕረፍቲ ዘመዝገቡ እዮም ኣብ ሻምፒዮንስ ሊግ ንቡንደስሊጋ ወኪለን ካብ ዘለዋ ክለባት ዝኾነት ባየር ሙንቸን ግላድባኽን ንውፅኢት ሙኒክን ላይፕዚግን ደጊማ ንኣውግስበርግ ዓዲማ ሓደ ብሓደ ተፈላለያ እዚ ውፅኢት ነታ ናብ ሄርታ በርሊን ተጓዒዛ ዝገጠመት ቦርስያ ደርትሙንድ ዘርብሕ ኮይኑ ብሩፅ መንእሰይ ተፃወታይ ትሕቲ 21 ዓመት ብምዃን ቅድሚ ዛ መዓልቲ ዝተረቑሐ ነርወጃዊ ኤርሊ ሃላንድ ኣብቲ ጋንቱኡ ዘመዝገበቶ 5-2 ዓወት 4 ሸወታት ኣመዝጊቡ ሱፐር ሃትሪክ ሰሪሑ እቲ ዝተቐበሎ ሽልማት ጎልደን ቦይ ኣዋርድ ድማ ብልክዕ ንዕኡ ዝግብኦ ምንባሩ ፅባሕ በዚ ዘርኣየ ድንቂ ብቕዓት ኣረጋጊፁ በዚ መሰረት ባየር ሙኒክ ብ19 ነጥቢ መሪሕነት ዝውድድር ክትሕዝን ከላ ቦርስያ ደርትሙንድ ብ18 ነጥቢ ካልአይቲ ኮይና ትስዕባ ንኣርሚና በልስፈልድ 2-1 ዝረትዐት ባየር ለቨርኩሰን ብ18 ነጥቢ ምስ ዶርትሙንድ ተማዕራርያ ሳልሰይቲ ኣርቢ ላይፕዚግ ድማ ብ17 ነጥቢ ራብዓይ ተርታ ሒዘን ኣለዋ
ኣብ ግጥም ሴርያ ኢጣልያ ን10 ተኸታታሊ ዓመት ሻምፒዮን ናይ ምዃን ጥቕሙ ሒዛ ዘላ ጁቬንቱስ ንካልያር ዓዲማ 2 ብባዶ ክትዕወት ን2 ሸወታታ ዝመፅእ ክራማት ክፋነዋ እዩ ተባሂሉ ዝንገረሉ ዘሎ ሮናልዶ ኣመዝጊቦን ቀዳሚት ሸወቶ ጁቬንቱስ ድሕሪ ዘይተኣደነ ምቅባል ተፃወቲ ኣብ እግሩ ንዝበፅሐት እዩ ሮናልዶ ኣመዝጊቦዋ ላዚዮ ናብ ክሮተነ ተጓዒዛ ኢሞቢለን ኮርያን ብዘመዝገብዎን ሸወታት 2 ባዶ ተዓዊታ ኣብ ግጥም ሻምፒዮንስ ሊግ ኤውሮጳ ብሊቨርፑል ከቢ ስዕረ ዝተሰክመት ኣትላንታ ድማ ናብ ስፔዛ ጌሻ ዘይሸቶ ባዶባዶ ተፈላለያ ዝበዝሐ ፀወታት ሰንበት ዝካየድ ኮይኑ ኤሲ ሚላን ብ17 ነጥቢ ክትመርሖን ከላ ብፀወታ ሓሊፋታ ዘላ ጁቬንቱስ በዚ ናይ ቀዳም ዓወታ ብ16 ነጥቢ ናብ ካልኣይ ተርታ ደይባ ሓዲራ እያ ዝኸበርኩም ተኸታተልትና ትሕዝቶና ብዝተፈፂሙሎ ኣብ ቅፃሊ ይራኸበና ሰሰና እዩ